እዞም ትሪእዎም ዘለኹም ወዲ 79 ዓመት ኣቦ ኣሲሮሞም ገንዘብ ክፈሉ ይብልዎም ኣለዉ። በዚ ባዕልኹም እትገብርዎ ነገር እዮም ከዓ ኣብዚ ሕጂ እዋን ብብዝሒ ህፃናት ዝስረቑ ዘለዉ። ቅድሚ 2 ወርሒ ዝሞተት እዩ ከመስግና ጸኒሑ ማለት እዩ። ኣቤላ ጃኪ ምባል ከዓ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ኣገደስቲ ሓበሬታ ተመሊሰኩም ኣለኹ። ሳብ መወዳእታ ምሳይ ጽንሑ። ሓደሽቲ ድሕሪ ኮንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ መጀመርታ ንሪኦ ብዛዕባ ጆ ባይደን እዩ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ካብ ዝሓለፈ ውሑዳት ዓመታት ኣትሒዙ ንሱ ይኮነን ወይ ከዓኒ ሙሉእ ብሙሉእ ጆ ባይደን ተቐይሩ እዩ ዝብሉ ሰባት እንዳበዝሑ ዝኸዱ ኣለዉ ኣብዚ ሕጂ እዋን ማለት እዩ። በካይድኡ ድዩ፣ በዘራርብኡ ድዩ፣ ብሙሉእ ኣብ ዝተፈላለዩ ፓርት ናይ ገጹ ከዓኒ እሱ ይኮነን ብምባል ወይ ከዓኒ ብመልክዕ ቪድዮ ድዩ ብመልክዕ ስእሊ ብምንጽጻር እሱ ይኮነን ዝብሉ ሰባት እንዳበዝሑ ይኸዱ ኣለዉ። ምናልባት ከም ንፈልጦ ኣብዚ ሕጂ እዋን ጆ ባይደን ኣብ ዓይኒ ካሜራ ዝተፈለየን ኣገረምትን ነገር ክገብሩ ይረኣዩ እዮም ማለት እዩ። ምናልባት ኣነ እኳ ናይ እርጋን እየ ዝብሎ፣ ግን ካብ እርጋን ወፃኢ ግን ጆ ባይደን ንሱ ይኮነን ወይ ከዓኒ ናይ እርጋን ዘይኮነ ምልክታት እውን ሓደ ሓደ ግዜ እገብር እዩ ብምባል ጆ ባይደን ንሱ ይኮነን ኢሎም ድካትዑ ሰባት ዘቕርብዎ ቪድዮታት ክንርኢ ኢና ማለት እዩ። መጀመርያ እዛ ቪድዮ እዚኣ ክንረኣይ ኢና። We will adopt a more comprehensive assistance package for Ukraine and sustain that NATO's door remains open by inviting ከም ኖርማል ሰትሎ እዚ Finland and Sweden to join our alliance. And Sweden to join our alliance. እቲ ዘረባ ከይተወደአሲ ኖርማል መስቱ ኣቐመጥ ኣቢሉ እዩ ደጣቃዕ ዘሎ። Finland and Sweden to join our alliance. ስለዚ ከም ትሪእዎ ዘለኹም ዋላ ሓደ ነገር ከይተፈጥረ ኢዱ ሓፍ ኣቢሉ ከጣቕዕ እትሪእዎ ኣለኹም። ኦረዲ ኣየጣቕዕን እውን ኣብ ከሎ ከምዚ ከምዚ እዩ ዘሎ። ስለዚ ከም ኣብነት ዝገልፅዎ ሓደ ነገር እዩ ማለት እዩ። ካልእ ምስ ንርኢ ከዓኒ ከም ትሪእዎ ዘለኹም ዝተንከፎ ቆርበቱ ልክዕ ከም ናይ ሰብ ቆርበት ኣይኮነን፣ ወይ ከዓ ከም ናይ ሰብ ቆርበት ኣይኮነን እቲ ዝረአ ዘሎ ባህርታት ማለት እዩ። ከምዚ ላስቲክ ብላዕሊ ከም ዘለዎ ኮይኑ የርኢ ኣሎ ማለት እዩ። ዕፅፍፅፍ ኢሉ ሲ ልክዕ ከምዚ ላስቲክ ብላዕሊ ዘለዎ ኮይኑ ይመስል ኣሎ። ካልእ ኣገራሚ ጆ ባይደን ዝገብሮም ዝተፈለየ ነገር ምስ ንርኢ ከዓኒ ከም ንፈልጦ ጆ ባይደን ንነዊሕ ዓመታት ካብ ፖለቲካ ኣሜሪካ ዘይረሓቑ እዮም። በዚ መንፅር ከዓኒ ነዊሕ ዓመታት ኣብ ዓይኒ ካሜራ ዘይረሓቑ እዮም ማለት እዩ። ስለዚ ምስቲ ቅድሚ ሕጂ ዝተወስደ ቪድዮታቶም ኣብዚ ሕጂ እዋን ዝውሰድ ዘሎ ቪድዮታቶም ተነፃፂሩ ከዓኒ ገለ ዝተፈለየ ነገር ኣለዎ ማለት እዩ። ምናልባት ከም ዝርእይዎ ዘለኹም እዚ ሕጂ ቅድሚ ሕጂ ዝተወስደ ስእሊ እዩ። እዚ ከዓ ኣብዚ ሕጂ እዋን ዝተወስደ ስእሊ እዩ። ስለዚ ክልቲኡ ክነፃፀር ከሎ ዝተፈላለዩ ጆ ባይደን ኢና ንርኢ ዘለና። ተወሳኺ እውን ኣብ ስእሊ ከም ንሪኦ ዘለና ክልተ ዝተፈላለዩ ጆ ባይደን ኢና ንርኢ ዘለና። ካብ እዝኑ እንድሕር ርኢናዮ ብፍላይ ዝተፈለየ ጆ ባይደን ኢና ንርኢ ዘለና። እዛ ቀዳመይቲ ሰርክል እያ እታ እዝኒ ዘላ፣ እዚኣ ግን ትኽ ዝበለት እያ። ስለዚ ዝተፈላለዩ ጆ ባይደን ኢና ንርኢ ዘለና ማለት እዩ። ብፍላይ ከዓ ኣብዚ ውሕዳት ዓመታት ከም ዝተቐየረ ዝኣምኑ ኣብ ውሕዳት ዓመታት ከምዚ ዓይነት ለውጢ ክገብር ኣይክእልን እዩ ብምባል ኣብዚ ሕጂ እዋን ሙሉእ ብሙሉእ ዝተፈለየ ጆ ባይደን ከም ዘሎ እዮም ዝኣምኑ ማለት እዩ። ካልእ ብተደጋጋሚ ዝረአ ነገር ከዓኒ ናይ መድረኽ ኣዘራርብኦም እዩ። If it holds near and dear to you that you like to be able to, anyway. Anyways. በዓል ፈልጥ። Sorry. Oh. ከምዚታት ቶታል ካብቲ ዝዛረብዎ ዝነበሩ ኣርእስቲ ምውፃእ ማለት እዩ። እዚ ከም ትሪእዎ ዘለኹም ናይ እርጋን ክኸውን ይኽእል እዩ። ካልእ ኣዝዩ ኣገራሚ ነገር ጆ ባይደን ኣብ ሓደ መድረኽ ዝተዛረቦ ምስ ንርኢ ከዓኒ ኣብ መንጎ ንሓንቲ ሰብ ሽማ ፀዊዑ ኣመስጊንዋ ነይሩ። ምናልባት እታ ቪድዮ ንረኣያ። You know so much about this as well, and you're committed. And I want to thank all of you here, for things like Representative Governor, Senator Braun, Senator Booker, Representative Jackie, are you here? Where's Jackie? I didn't think she was. ንጃኪ ብምባል ወይ ከዓኒ ሽማ ፀዊዑ እዩ ከመስግና ፀኒሑ ማለት እዩ። ኣቤላ ጃኪ ብምባል ከዓ ይፅዋዕ ኣሎ ማለት። ስለዚ ነዚ እቲ ኣገራሚ ዝገብሮ ነዛ ጃኪ ትበሃል ከምዚ ኣብዚ ምስሊ ትሪእዋ ዘለኹም ምፅዋዓ ዘይኮነሲ እዛ ጃኪ ትበሃል ቅድሚ ገለ ኣዋርሕ ብሓደጋ መኪና ሞይታ እያ ማለት እዩ። ከምኡ እውን ፕረዚደንት እውን ከይዶም ኣብቲ ገዛ በፂሖም ነይሮም እዮም ማለት እዩ። ስለዚ ኦረዲ ከም ዝሞተት ፈሊጦም ሲ ኣብቲ ገዛ እውን በፂሖም ነይሮም እዮም። ስለዚ ድሕሪ ገለ ኣዋርሕ ከዓኒ ኣብዚ ስቴጅ ከም ትሪእዎ ዘለኹም ጃኪ ብምባል ወይ ከዓ ናይ ምስጋና ጸዊዑ ኣቤላ ጃኪ ብምባል ደጋጊሞም ክሓቱ ተራእዮም ማለት እዩ። ስለዚ በዚ ከዓኒ ንብዙሓት ሰባት ኣገሪሙ እዩ ማለት። ስለዚ ኣብ መወዳእታ ከዓኒ ጆ ባይደን ኣብዚ ሕጂ እዋን ከም ንፈልጦ ኣብ 80ታት ዕድመ እዩ ተጸጊዑ ዘሎ። ስለዚ ካብ 74 ጀሚሩ ክሳብ እዚ ሕጂ እዋን እንታይ ወይ ከዓኒ እቲ ለውጢ ኣብ ገጽ ናይ ጆ ባይደን ከመይ ይመስል ክንርኢ ኢና። 74 እዩ ዘቐዳማይ ስእሊ። 74፣ 75 ከም ትርእይዎ ዘለኹም ምስሊ ነይርዎ። 78፣ 83፣ 83 ሕጂ እውን፣ 86፣ 91፣ 97፣ 97፣ 76፣ 7፣ 8። እዚ ኣብ ግዜ ኦባማ እዩ፣ ናብ ቀዳማይ ሚኒስተር ኣብ ዝኾኑሉ እዋን እዩ። 2017፣ 19፣ 2020። ስለዚ እዚኣ ከዓኒ ኣብ 2021 ናይ መወዳእታ ወይ ከዓኒ ፕረዚደንት ምስ ኮነ ተቐይሩ ብምባል ዝገልጹላ ዘለዉ እያ ማለት እዩ። ስለዚ እስኪ ብዛዕባ እዚ ስእሊ እንታይ ርእይቶ ኣለኩም? ብዛዕባ ጆ ባይደን እንታይ ርእይቶ ኣለኩም? እርጋን ከም ዘለዎ ጌርኩም ውሰድዎ። ናይ እርጋን ብዙሕ ኣሎ፣ ስቲል ዝገብሮም ጆ ባይደን ኣብ ዓይኒ ካሜራ ክኣቱ ከሎ ዝገብሮም ናይ ምውዳቕ ድዩ ናይ ካልእ ካልእ ዝተፈላለዩ ነገር ብእርጋን ክኾኑ ይኽእሉ እዮም። ካልእ ግን ከም ዝተወሰኺ ንሱ ይኮነን ወይ ከዓ ብተምሳሉ ኣወዳዲሮም ንሱ ይኮነን ኣብ ዝብልሉ ዘለዉ ግን እንታይ ርእይቶ ኣለኩም? ኣብ ኮመንት ክንጽበየኩም ኢና ማለት እዩ። ናብ ካልእ ምስ ሰግር ከዓኒ እዞም ትርእይዎም ዘለኹም ወዲ 79 ዓመት ኣቦ ኢትዮጵያዊ ኣቦ እዮም። ስለዚ ናይ እስራኤል ዜግነት እውን ኣለዎም። ንነዊሕ ዓመት ኣብ እስራኤል ዝተቐመጡ እዮም። ስለዚ እዞም ኣቦ እዚኦም ኣብ ዝሓለፈ ሰሙን ንሕክምና ከምኡውን ዘመድ ኣዝማድ ንኽርእዩ ንምባል ናብ መበቆል ዓዶም ኢትዮጵያ ናብ ጎንደር ከይዶም ማለት እዩ። ኣብ ጎንደር ዘይፈልጥዎም ሰባት ተታሒዞም ንኽወፁ ከዓኒ ክሳብ 2.5 ሚልዮን ብር ይሓቱ ከም ዘለዎ ተገሊጹ ነይሩ ማለት እዩ። እዚ ዝገለጸ ከዓኒ ሚኒስትር ጉዳያት ወጻኢ እስራኤል እዩ ማለት እዩ። ኣብ ዝሓለፈ እዋን ሓቢሩ ነይሩ። ምክንያቱ ሚኒስትር ጉዳያት ወጻኢ እስራኤል ሓደ ዜጋ ናይ እስራኤል ዘለዎ ወይ ከዓ ዜግነት ናይቲ ሃገር ኣብ ጎንደር ከም ዝተታሕዘ ወይ ከዓኒ ብዓማጾ ከም ዝተታሕዘ እሞ ከዓ ሰልዲ ክፈል ከም ዝበልዎ ብምባል ሚኒስትር ጉዳያት ወጻኢ እስራኤል ዘርጊሕዎ ነይሩ ማለት እዩ። ስለዚ እዞም ኣቦ ንኽወፁ ከዓኒ 2.5 ሚልዮን ብር ከም ዝሓተቱ እቶም ሒዞምዎም ዘለዉ እውን ወሲኹ ገሊጹ ነይሩ ማለት እዩ። በዚ ከዓኒ ምስ ናይ ኢትዮጵያ ፖሊስ ከምኡውን ዓለም ለኻዊ ናይ ገበን ምርመራ ኢንተርፓልን ብምትሕብባር ንዜጋ ናይቲ ሃገር ዘለዎም ወዲ 79 ዓመት ኣቦ ንምውፃእ ይፅዕሩ ከም ዘለዉ ሓቢሮም ነይሮም ማለት እዩ ሚኒስትሪ ጉዳያት ወፃኢ እስራኤል። እንተኾነ ግን ድሕሪ ውሕዳት መዓልታት እቶም ኣቦ ከም ዘይተታሕዙን ብሓሶት ተታሒዘ ብምባሎም ወይ ከዓኒ ከይተታሕዙ ተታሒዘ ብምባሎም ናይ እስራኤል ሚኒስትሪ ጉዳያት ወፃኢ ስርሑ ከም ዘቋረፀ፣ ንዕኦም ንምድላይ ዝገብሮ ዝነበረ ፃዕርታት ከም ዘቋረፀ ሓቢሩ ማለት እዩ። በዚ ከዓኒ ድሒሩ ከም ዝተሓበረ እዞም ኣቦ ነዚ ዝገበርሉ ኣብ እስራኤል ንዝቕመጡ ዘመድ ኣዝማዶም ከምኡውን ስድራኦም ማለት እዩ 2.5 ሚልዮን ብር ክቕበሉ ስለ ዝደለዩ ከምኡ ገይሮም ብምባል ተሓቢሩ ማለት እዩ። ስለዚ ጋይስ ምናልባት ምዚ ሰብ መሓዝ ወይ ከዓኒ ሰብ ሒዝካ ገንዘብ ክፈሉ ምባል ምናልባት ምስኡ ተመሳሳሊ ዝኾነ ግን ኣብዚ ሕጂ እዋን ኣሸጋሪ ኮይኑ ዘሎ ወይ ከዓ ኣብ ዝኸፍአ ደረጃ በፂሑ ዘሎ እንታይ እዩ? ስርቂ ናይ ህፃናት እዩ። ስርቂ ናይ ህፃናት ኣዝዩ ኣዝዩ ኣሸጋሪ እንዳበዝሐ ዝኸይድ ዘሎ ነገር እዩ ማለት እዩ። ኣብዚ ሕጂ እዋን እዚ ከዓኒ ኣብ ኣፍሪካ፣ ኤሽያ ገለገለ ጥራይ ዘይኮነ ኣብ መላእ ዓለም እዩ ማለት እዩ። ብመላእ ዓለም እንዳበዝሐ ዝኸይድ ዘሎ ስርቂ ህፃናት እዩ ማለት እዩ። እዚ ምናልባት ኣብ ዝሓለፈ ውሑዳት መዓልታት እውን ብምስጢር ተዘርግሐ ቪድዮታት ብምባል ዝዝርጋሕ ነይሩ። እሱ ከዓ እንታይ እዩ? ዓበይቲ ፍሉጣት ካምፓኒታት ኣብ ስርቂ ቆልዓ ተዋፊረን ዝሰርሓ ዓበይቲ ካምፓኒታት ከም ዘለዋ ዝገልጽ እዩ። ስለዚ ካብ ዝተፈላለየ ዓለም ቆልዓ ብስርቂ ይእክቡ ከም ዘለዉ ዝገልጽ ብዙሕ ቪድዮታት ነይሩ ማለት እዩ። ምናልባት ብዛዕባ እዚ ንጹር ሓበሬታ ምስ ረኸብኩ ክነግረኩም እየ። ስለዚ ነዚ ስርቂ ናይ ህፃናት ከም ቀንዲ ጠንቂ ወይ ከዓኒ መንገዲ ኮይኑ ዘሎ ኣብዚ ሕጂ እዋን ብዙሕ ሰብ ዘየስተብሃለሉ ሶሻል ሜድያ ምዃኑ እዩ ተገሊጹ ዘሎ ማለት እዩ። ምናልባት ኣብዚ ሕጂ እዋን ሶሻል ሚድያ ብዙሕ ኣይነስተብህለሉና፣ ግን መብዛሕትኡ ንዝርግሖ፣ ብፍላይ ህጻናት እንድሕር ሃልዮምኻ፣ መብዛሕትኡ ትዝርግሖ ደስ ኢልካ ስእሊ ናይ ደቅኻ ክትዝርግሕ ትኽእል ኢኻ፣ ቪድዮ እውን ክትዝርግሕ ትኽእል ኢኻ። እንተኾነ ግን ፓብሊክ ኢልካ ስለ ትዝርግሖ ማንም ሰብ ሰርች ገይሩ ድዩ ወይ ከዓኒ ብዝኾነ ይኹን መንገዲ ክረኽቦ ይኽእል እዩ ማለት እዩ። ስለዚ ናይ ደቅኹም ዝተፈላለየ ስእልታትን ቪድዮታትን ብተደጋጋሚ ፖስት ክትብሉ እንድሕር ጸኒሕኩም፣ እቲ ክሰርቕ መዲቡ ዘሎ መጀመርያ ንዓኻ ስለ ዝፈልጥ ነቲ ናትካ ሶሻል ሜድያ እዩ ዝርኢ። ስለዚ ነቲ ናትካ ሶሻል ሜድያ ምስ ረኣየ ከዓኒ ኣብኡ ብዛዕባ እቲ ቆልዓ ሙሉእ ሓበሬታታት ክረክብ እዩ ማለት እዩ። ተረዲእኹም ኣለኹም? ሽሙ ክፈልጥ እዩ፣ ሽም ኣቦኡ ክፈልጥ እዩ፣ ሽም ኣዝማዱ ክፈልጥ እዩ። ብተደጋጋሚ ኣብ ዝኸዶ ቦታ እንዳሰኣልካ ፖስት ትብሎ ተነይርካ፣ ሽም ኣዝማዱ እውን ክፈልጥ እዩ። ኢቭን መወዳእታ እውን ናቱ ዕለተ ልደት እውን ክፈልጥ እዩ። ተረዲእኹም ኣለኹም? ምክንያቱ በርዝደይ ከዓ እታ ቀንዲ ዘይተርፍ ፖስት ትብላ እያ። ስለዚ በዚ ሓበሬታ ተጠቂሙ ልክዕ ከም ዘመድ መሲሉ ካብ ዝገደፍኩሞ ቦታታት ክወስዶ ይኽእል እዩ ማለት እዩ። ተረዲእኹም ኣለኹም? ካብ ዝገደፍኩሞ መውዓሊ ድዩ ዋላ ካልእ ካልእ ክወስዶ ይኽእሉ እዮም፣ ሙሉእ ሓበሬታታት እንድሕር ረኺቦም ማለት እዩ። ስለዚ በዚ መንገዲ ኣብዚ ሕጂ እዋን ዝስረቑ ህፃናት እንዳበዝሑ ይኸዱ ኣለዉ ማለት እዩ። ምናልባት ኣብዚ ብዛዕባ ሶሻል ሜድያ ክነግረኩም፣ ኣብ ሶሻል ሜድያ ፌስቡክ፣ ኢንስታግራም ክትጥቀሙ ከለኹም፣ ብፍላይ ከዓኒ ናይ ህፃናት ስእልታት ወይ ከዓ ናይ ፋሚሊ ኮንኩም ብመዓልታዊ ትገብርዎ ነገር ክትዝርግሑ ከለኹም ፕራይቬት ተገበርኩሞ ዝበለፀ እዩ፣ እቲ ኣካውንት ማለት እዩ። ፌስቡክ ድዩ ኢንስታግራም ፕራይቬት ትገብሮ። ፕራይቬት ተጌርኩሞ እቲ ዝፈልጠኩም ሰብ ጥራይ ክርእየኩም ይኽእል እዩ፣ ወይ ከዓኒ እቲ ፍሬንድ ሪኩዌስት ሰዲድልኩም ንስኹም ኣክሰፕት ዝበልኩሞ ትፈልጥዎ ሰብ ጥራይ ክርእዮ ይኽእል እዩ ማለት እዩ። ረዲኹም? ኣብ ኢንስታግራም እንድሕር ከይድኩም ከዓ ልክዕ ከምኡ ፕራይቬት እንድሕር ጌርኩሞ ኣካውንትኩም፣ እቲ ዝፈልጠኩም ሰብ ጥራይ ፎሎው ምስ በለኩም ኣክሰፕት ኢልኩሞ፣ እቲ ዝፈልጠኩም ሰብ ጥራይ ክከታተለኩም ይኽእል እዩ፣ ወይ ከዓ መዓልታዊ ዘእተኹሞ ክርእዮ ይኽእል እዩ ማለት እዩ። ብፍላይ ናይ ህፃናት ስእልታት እንድሕር ኮይኑ ፓብሊክ ኢልኩም ፖስት ኣይትበልዎ፣ ምክንያቱ ጥቕሚ እውን የብሉን። ብዙሕ ሰብ ርእይዎ እውን ጥቕሚ የብሉን። ናይ ህፃናት ስእሊ ግድን ብዙሕ ሰብ ዘይረኣየለይ ክትብል የብልካን። ስለዚ ጥቕሚ ዘይብሉ ነገር እንድሕር ኮይኑ እሞ ከዓ ዝፈልጡኻ ሰባት ጥራይ ክርእይዎ እንድሕር ደሊኻ ኣካውንትኻ ፕራይቬት ክትገብሮ ትኽእል ኢኻ ማለት እዩ። ስለዚ በዚ መንገዲ ተጠቀሙ። እንተኾነ ግን ኣብዚ ሕጂ እዋን ብብዝሒ ህፃናት ዝስረቑሉ ዘለዉ ቀንዲ መንገዲ ተባሂሉ ኣብ ዓበይቲ ክልተ ሜድያታት ዝተጠቕሰ እየ ክነግረኩም ጸኒሐ ማለት እዩ። ስለዚ ካብ ከምዚ ዓይነት መንገዲ ኣዚኹም ክትጥንቀቑ ይግባእ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ሰላም።